ካቢነ ሚኒስተራት ኤርትራ ብ11 ነሓሰ ኣብ ኣስመራ ዝጀመሮ ኣኼባ ትማሊ 12 ነሓሰ ኣገደስቲ ውሳነታትን መምርሕታት ስራሕን ብምሕላፍ ተዛዚሙ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ካቢነ ሚኒስትራት ኣብ ጽላት ህንጻ ዝተሰላሰለ ስርሓት ገስጋሱ ብምግምጋም፣ ኣብ መጻኢ መደባት ናይቲ ጽላት ብዕምቆት ዝተመያየጠ ክኸውን እንከሎ፣ ኣብ ናይ ትማሊ ምሸት ርክቡ ዝዘተየሉ ዛዕባታት ድማ፣ ኣብ ጽላታት መጓዓዝያን መራኸቢታትን፣ መሬት፣ ማይን ኣከባብን፣ ቱሪዝም፣ ንግድን ኢንዱስትርን፣ ሃገራዊ ልምዓት፣ ትምህርቲ፣ ጥዕና፣ ፍትሒ፣ ጉዳያት ወጻእን ዜናን ዝተኻየደ ስራሕትን ገስጋስን፣ ከምኡውን ኣብዞም ዝተጠቕሱ ጽላታት ዝተታሕዘ መደባት ካልኣይ መንፈቅ 2016 ክንውን እዩ። ካቢነ ሚኒስትራት ኤርትራ ኣብ ጽላት መጓዓዝያን መራኸቢታትን ዝያዳ ኣተኩሮ ገይሩ ዝተመያየጠሉ፣ ኣገልግሎት መጓዓዝያ ምድርን ኣየርን፣ ንጥፈታት መዕርፎ ነፈርትን ወደባትን፣ ህዝባዊ መጓዓዝያ፣ ኣገልግሎት ቀዋምን ተንቀሳቓስን ቴሌፎን፣ ፖስታን ኢንተርነትን፣ ስርዓተ ቁጽጽር ተሽከርከርትን ድሕነት ትራፊክን እዩ። ካቢነ ብተወሳኺ፣ ምሕደራን ቴክኖሎጂን ጽላት መጓዓዝያን መራኸቢታትን ንምምዕባል ክትግበር ኣብ ዘለዎ መደባት ብሰፊሑ ዘትዩ። ብድሕርዚ ካቢነ ንኣጠቓቕማ ሃብቲ ማይ፣ ስርዓተ ምጽራይ፣ ኣገባብ ዕደላ፣ ቁጽጽርን ዋጋታትን ሃልኪ ማይ ኣብ ከተማታትን ገጠራትን፣ ምሕደራን መዓላን ጸጋ መሬት፣ ድሕነት ኣከባቢ ንምሕላው፣ ብከላ ንምቁጽጻር፣ ኣብ ተጠቃምነት ዝተፈላለዩ ኬሚካላት ዝተገብረ ዳህሳስን መጽናዕትን ካልእ ንጥፈታትን ሚኒስትሪ መሬት ማይን ኣከባብን ገስጋሱ ብምግምጋም ኣብ መጻኢ መደባት ናይቲ ጽላት ተመያይጡ። ኣብ ጽላት ቱሪዝም ካቢነ ኢንዱስትሪ ቱሪዝም ንምምዕባል ሞያዊ ብቕዓት ዜጋታት ኣብዚ ንጥፈት እዚ ክብ ንምባል ዝተኻየደ ስልጠናታት፣ ባህርያዊ ጸጋታት ንምልላይን ንምምዝማዝን ዝተኻየደ መጽናዕትታትን ዝተኣመመ ፕሮጀክታትን ብምርኣይ ኣብ ጽላት ቱሪዝም ክትግበር ዘለዎ ክውንነታዊ መደባት ወሲኑ። ኣብ ባህላውን ያታውን ኣነባብራ ዝተመስረተ ኣቀባብላን እንግዶትን ንምምዕባል ኣተኩሮ ተገይሩ ክስርሓሉ ድማ ኣዘኻኺሩ። ካቢነ ሚኒስትራት ብድሕሪ እዚ ህልው ኩነታት ጽላት ኢንዱስትሪ ብምግምጋም ኣብዚ መዳይ እዚ ማላዊ ዓቕሚ ክብ ንምባል ዝተታሕዘ መደባት ዘትዩሉ። ካቢነ ሚኒስትራት ብዘይካዚ ንጥፈታት ዘቤታውን ግዳማውን ንግዲ፣ ሚዛን እታውን ሰደድን ብደረጃ ሃገር እንታይ ከም ዝመስል ብምርኣይ፣ ንኣሽቱ ማእከለትን ዓበይትን ናይ ምስናዕ ዓቕምታት ክብ ንምባል፣ ሕርሻዊ ምህርትን ናይ ህንጻ መሳርሕታትን ዝምስርሑ ትካላት ንምምስራት ዝተወጠነ ፕሮጀክትታት ተዘራሪቡሉ። ኣብ ንጥፈታት ሚኒስትሪ ሃገራዊ ልምዓት ካቢነ ኣስፊሑ ዝዘተየሉ ጉዳይ ኣህጉራዊ ምትሕግጋዝ ኮይኑ፣ ምስ መሻርኽቲ ልምዓት ሃገራትን ኣህጉራውያን ትካላትን ብምትሕብባር ክትግበር ዝተኣመመ ፕሮጀክትታት ዝርዝራቱ ብምርኣይ ብደቂቕ ተመያይጡሉ። ኣህጉራዊ ምትሕግጋዝ ኣብ መቓን ሃገራዊ ልምዓታዊ ውጥናትን ቀዳምነታትን ኣእቲኻ ዝረአን ብኡ መሰረት ዝትግበርን ምዃኑ ድማ ኣስሚሩሉ። ቀጺሉ ካቢነ መጠን ሱታፌ ቆልዑን መንእሰያትን ኣብ መኣዲ ትምህርቲ፣ ብዝተፈላለየ ምኽንያት ዕድል ትምህርቲ ዘይረኸቡ ዜጋታት ብዝሖም ንምፍላጥ ዝተኻየደ ሃገራዊ መጽናዕቲ፣ ውጽኢት ሃገራዊ መርመራታትን ምዝናይ ብምርኣይ ስርዓተ ቁጽጽርን ዲሲፕሊንን ትምህርቲ ንምሕያል፣ ሰብኣዊ ዓቕሚ ሚኒስትሪ ትምህርቲ ንምስልጣን፣ ከምኡውን ኣብ ምክትታል ትምህርታዊ ንጥፈት ዝተኻየደ ስራሓት ገስጋሱ ብምግምጋም፣ ምዕሩይን ብቑዕን ኣገልግሎት ትምህርቲ ንምርግጋጽ ዝካየድ ዘሎ ጻዕርታት ንምጥንኻር ዝተታሕዘ ዝቕጽል መደባት ተመያይጡሉ። ኣብ ጽላት ጥዕና ካቢነ ኣብ ዝሓለፈ መንፈቕ ኣብ ምፍዋስ ውሽጣዊ ሕማማትን ወጌሳን ዝተዋህበ ብዝሕን ዓይነትን ኣገልግሎታት፣ ኣብ ምክልኻል ዝተፈላለዩ ተላገብቲ ሕማማት፣ ምክንኻን ዘይተላገብቲ ሕማማት፣ ምክልኻል ዑረት፣ ክንክን ኣዴታትን ህጻናትን፣ ኣገልግሎት ላቦራቶሪ፣ ምፍራይን ምርግጋጽ ቀረብ መድሃኒትን ዝተሰላሰለ ስርሓት ብምምልካት ኣብ መጻኢ መደባት ናይቲ ጽላት ሰፊሕ ዘተ ኣካይዱ። ካቢነ ሚኒስትራት ቀጺሉ ኣብ ኣገልግሎት ፍትሒ ዓይነታዊ ለውጢ ንምምጻእ፣ ብቕዓት ሰብ ሞያ ሕጊ ክብ ንምባል፣ ዝተኣታተዉ ሓደሽቲ ሕግታት ንምልላይ፣ ኣፍልጦ ህዝቢ ኣብ ሕጊ ንምዕባይ ዝተዋህበ ስልጠናን ኣስተምህሮታትን ብምርኣይ፣ ምስ ወፍርን ትጽቢት ዝግበረሉ ቁጠባዊ ዕብየትን ንግዳዊ ርክባትን ዝዛመዱ ኣብ በበይኖም ሴክተራት ዝስርሓሎም ሃገራዊ ሕግታት ንምምዕባል ክትግበር ኣብ ዘለዎ መደባት ተዘራሪቡ። ካቢነ ሚኒስትራት ቀጺሉ ዝዘተየሉ ዛዕባ ዲፕሎማስያዊ ንጥፈት እዩ። በዚ መሰረት ኣብ ልዕሊ ኤርትራ ተፈጺሙ ዘሎ ዘይሕጋዊ ጎበጣ ልኡላዊ መሬት ከብቅዕ፣ እናተዳኸመ ዝመጸ ብይን እገዳ ጠቕሊሉ ክለዓል፣ ብምስምስ ሰብኣዊ መሰላት ክካየድ ዝጸንሐ ናይ ምስይጣን ዘመተታት ከቋርጽ፣ ኣብ ልዕሊ ዜጋታት ኤርትራ ዝፍጸም ዘሎ ናይ ፍልሰት ገበናት መግትኢ ክግበረሉ ክካየድ ዝጸንሐ ዲፕሎማስያዊ ጻዕርታትን ተራ ህዝባዊ መኸተ ኣብዚ ቃልሲ እዝን ውጽኢቱን ብምግምጋም፣ ዲፕሎማስያዊ ስራሕ ዝያዳ ንምጥንኻር፣ ፖለቲካውን ቁጠባውን ዝምድናታት ንምስፋሕ ኣብ ዝተታሕዘ መደባት ስራሕ ተመያይጡ። ኣብ መወዳእታ ካቢነ ሚኒስትራት ዝዘተየሉ ዛዕባ ዜናዊ ስርሓት እዩ። በዚ መሰረት መራኸቢ ብዙሃን ዝፍንዎ መደባት ብዓይነቱ ንምምሕያሽ፣ ቴክኖሎጂያዊ ብቕዓት ፈነወን ካልእ መሳርሕታትን ክብ ንምባል፣ ሰብ ሙያ ናይዚ ዓውዲ እዚ ንምስልጣን ክካየድ ዝጸንሐ ስርሓት ገስጋሱ ብምርኣይ፣ ሚኒስትሪ ዜና ንካልኣይ መንፈቕ ኣብ ዝሓዞ መደባት ስራሕ ተመያይጡ። ኣኼባ ካቢነ ሚኒስትራት ኤርትራ ኣብ መጨረሽታ ንኣሳልጦ ናይዚ ዝተጠቕሰ ሃገራዊ ልምዓታዊ ውጥንን ካልኦት ተዛመድቲ ጉዳያትን ዝሕግዝ ኣገደስቲ ውሳነታትን መምርሕታትን ስራሕ ብምሕላፍ ተዛዚሙ። ኣብ ሃገራዊ ፈስቲቫል ብሚኒስትሪታት ጥዕናን ሕርሻን ቀሪቡ ዘሎ ምርኢት ኣብቲ ጽላታት ንዝተገበረ ወፍርን ዝተጨበጠ ዓወትን ዘንጸባርቕ እዩ። ነዚ ኣመልኪቱ ጋዜጠኛ ያሲን ሳልሕ ዘዳለዎ ጸብጻብ ይስዕብ። ሚኒስትሪታት ጥዕናን ሕርሻን ኣብ ሃገራዊ ፈስቲቫል ንምርኢት ኣቕሪበንኦ ዘለዋ ትሕዝቶ፣ ኣብ ውሽጢ 25 ዓመታት ጉዕዞ ናጽነት ንዝተመዝገበ ዓወታት ዘንጸባርቕ ምዃኑ ተዓዘብቲ ገሊጾም። ኣወሃሃዲ መደብ ቁሸት ጥዕና ነርስ መሓሪ ኣብርሃም ኣብ ዝሃቦ ሓበሬታ፣ ቀሪቡ ዘሎ ትሕዝቶ ኣብ ጽላት ጥዕና ንዝተገብረ ወፍርን ንዝተጨበጠ ዓወትን ዝገልጽ ምዃኑ ብምጥቃስ፣ ብተዓዘብቲ ዘተባብዕ ግብረ መልሲ ይረኽብሉ ከም ዘለዉ ሓቢሩ። ነዚ ንምንጽብራቕ ብዝከኣል መጠን ነፍሲ ወከፍ ትካል ጥዕና እትሰርሖ እተካይዶ ንጥፈታት ብምሉኡ ዝርዝራዊ ጌራ ሒዛ ቀሪባ ኣላ ማለት እዩ። ስለዚ እዚ ምርኩስ ብምግባር ምስ ህዝብና ነላልዮ ዘለና መደባት ጉዕዞና እንታይ ይመስል፣ ኣብ ውሽጢ 25 ዓመት እንታይ ሰሪሕና፣ እንታይ ኣፍሪና፣ ኣብ ጥዕና ህዝቢ ዝተረኽበ ዓወታትን ካልእ ምዕባሌታትን እንታይ ይመስል ንህዝቢ ንምልላይን ንምፍላጥን ስለ ዝኾነ ብዓብዩ እቲ ቁሸት ይገልጽ ማለት እዩ። ንኣብነት ሓካይም ክንደይ ነይሮምና፣ ነርሳት ክንደይ ነይሮምና፣ ተሓጋገዝቲ ነርሳት ክንደይ ነይሮምና ቅድሚ ናጽነት ተደኣልና፣ እዚ ልዕሊ 100 ፐርሰንት ምዕባለ ኣምጺኡ ኣብ ኣገልግሎት ህዝቡ ዝውዕል ዘሎ ዓቕሚ ሰብ ኣዝዩ ለውጢ ዝገበረ ኣብዛ ሃገር ምምሕያሽ ጥራሕ ደይኮነስ ዳርጋ ኣብ ገለገለ ሕማማት ከኣ ክሳብ ኣብ ምጥፋእ ደረጃ ኣብጺሕናሉ ዘለና ደረጃ ስለ ዝኾነ ኣዝዩ ውጽኢታዊ ዝኾነ ስራሕ ተሰሪሑ ክንብል ንኽእል ማለት እዩ። ሲስተር ኤልሳ በርሀን ነርስ ብእምነት ዓንደሚካኤልን ብወገኖም፣ ኣብ ጽላት ጥዕና ሳላ ዝካየድ ዘሎ ወፍርን ዝግበር ዘሎ ጎስጓሳትን መጠን ዓበይቲ ሕማማት ኣብ ዝተሓተ ደረጅኡ ከም ዝወረደ ኣብቲ ቀሪቡ ዘሎ ምርኢት ጎሊሑ ተንጸባሪቑ ከም ዘሎ ኣረዲኦም። ዓንቀር ተኸሊኦም ዝመጹ ዝነበሩ ቆልዑት ሕጂ ዳርጋ ብዙሕ ኣይትርእን ኢኻ። ዓንቀር ተኸሊኦም መጺኦም ረኽሲ ገይሩ ኣብ ሞት እዩ፣ መጠነ ሞት የብዝሕ ነይሩ ማለት እዩ። ሎሚ ብዙሕ ኣይትርእን ኢኻ። ስለዚ ኣብቲ ንቕሓት ናይ ኣዴታትና እውን ንሕና ዓወታት ኣጋናጺፍና ኢና ንብል። ሕጂ በዚ መንጽር ክንሪኦ ከለና እቲ ንቕሓት ናይቲ ህዝቢ ኣብ ሕክምናዊ መዳይ ዘሎ ጽቡቕ ኢልካ ክትግምግሞ ትኽእል። ኣብ መዳይ ሕርሻ ድማ ኣብ ምኽዛን ትሕተ ባይታዊ ማይ፣ ምስሳን ሃገራዊ ሕዛእትን እንስሳ ዘገዳምን ፍርያት ሃብቲ ባሕርን ካልእን ዝተጨበጡ ዓበይቲ ዓወታት ብደረቕ ስእሊ፣ ብሮሽራትን ተንቀሳቓሲ ስእልን ቀሪቦም ኣለዉ። ኣብ ሚኒስትሪ ሕርሻ ላዕለዋይ ክኢላ ላቦራቶሪ ኣቶ ዮናስ ገብረመድህን ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላማ እቲ ሚኒስትሪ ብመግቢ ርእስኻ ምኽኣል ምዃኑ ምሕባር፣ ተመዝጊቦም ዘለዉ ዓወታት ብምዕቃብ ንዝለዓለ ውጽኢት ሓያል ወፍሪ ይግበር ከም ዘሎ ኣረዲኡ። ብሓፈሻዊ ኣብዚ ዓውዲ እዚ ኣብ ነፍሲ ወከፍ ዳርጋ ናይ 10 ፐርሰንት ኢንክሪመንት፣ ዓመት ኢንክሪመንት እናገበረ ይኸይድ ነይሩ። እዚ ኸኣ ናይ ሓፈሻዊ ንጥፈታት ዓወታቱ እንታይ ይመስሉ፣ ገምጋማቱ እንታይ ይመስሉ፣ ኣብ መወዳእታ ካብዚ ተገምጊሙ ኸ ንዝመጽእ 10 ዓመት፣ 15 ኸ እንታይ ክስርሑ ይኽእሉ ንዝብል ዘርኢ ብፖስተር፣ ደረቕ ስእልታት ምስ መግለጺታቱ ብግራፍ ዘለዎ፣ ከምኡ እውን ዶኩመንታሪ ፊልም ዘለዎ፣ ምስኡ እውን ሓፈሻዊ ናይ ነፍሲ ወከፍ ዲፓርትመንት ዘርኢ ናይ ብሮሸር ወይ ከዓ ንኣሽቱ ወረቓቕቲ ጽሑፍ እዩ ሒዙ ቀሪቡ ማለት እዩ። ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ዝሓለፈ ዓመት ንዘሰላሰሎ ንጥፈታት ዝግምግም ኣኼባ ብ9ን 10ን ነሓሰ ገምጊሙ። ኣብቲ ሓለፍቲ ንኡሳን ዞባታትን ሱፐርቫይዘራትን ዝተረኸቡሉ ኣኼባ መጠን ምቁራጽ ተምሃሮ ከም እተመሓየሸ ምስ ሚኒስትሪ ጥዕና ብምትሕብባር ኩነታት ጥዕና ተምሃሮ ንምክትታል ዝተኻየደ ስራሕ ዕዉት ምንባሩ፣ መደብ ትምህርትን ንዓበይትን ምሸታዊ ትምህርትን ጽቡቕ ውጽኢት ይርከቦ ከም ዘሎ፣ ከምኡውን ህዝብን ንመምህራን ዝገብሮ ገንዘባውን ጉልበታውን ደገፍ ኣተባቢዑ ምንባሩ ኣብ ዝቐረበ ጸብጻብ ተገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ሓጎስ ኣድሓነ ኣብ ዘስምዖ ቃል፣ ተሳታፍነት ኣብ መኣዲ ትምህርቲ ክብ ንምባል ኣመሓደርትን ኣነባበርትን ኣብ ህዝቢ ጽዑቕን ቀጻልን ጎስጓሳት ከካይዱ፣ ዝርግሐ ትካላት ትምህርቲ ንምስፋሕ ድማ ምስ ዝምልከቶም ኣካላት ብምትሕብባር ጻዕርታት ክገብር ምዃኑ ኣብሪሆም። ኣብ መወዳእታ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዝሃቦ ቃል፣ ኣብ ዝርግሐ ኣብያተ ትምህርትን ተሳትፎ ተምሃሮን ዘሎ ጋግ ንኽመዓራረ፣ መጠን ምቁራጽን ምትራፍን ክውገድ ስለ ዝግባእ፣ ሰበኽ ሳግማዊ መነባብሮ ንዘለዎም ዜጋታት ካልእ ሜላታት ክፈጥር ተላብዮም። ኣብ ዞባ ዓንሰባ ብሓፈሻ 588 ትካላት ትምህርቲ ክህልዋ እንከለዋ፣ ዝርግሐ ስሩዕ ኣብያተ ትምህርቲ ኣብ 96 ምምሕዳራት ከባቢ 87 ሚእታዊት በጺሑ ከም ዘሎ ሰነዳት ጨንፈር ሚኒስትሪ ትምህርቲ የመልክት። ኣብ ንኡስ ዞባ ሓጋዝ ዝተኻየደ ጥዕናዊ ጎስጓሳት ኣብ ምውጋድ ሕማማት ጽቡቕ ውጽኢት ከም እተረኽቦ ብ9 ነሓሰ ኣብ ዝተኻየደ ገምጋም ተሓቢሮም። ኣብቲ ገምጋም ኣብቲ ንኡስ ዞባ ዝርከባ ሓሙሽተ ትካላት ጥዕናን ኮማዊ ሆስፒታል ሓጋዝን ጸብጻባት ንጥፈታት ስርሐን ከቕርባ እንከለዋ፣ ንዝያዳ ውጽኢት ዝካየድ ጻዕሪ ብዝበለጸ ክቕጽል ከም ዝግባእ ተሓቢሮም። ከም ውጽኢት ናይቲ ድሕነት ኣደን ህጻንን ንምውሓስ ክካየድ ዝጸንሐ ወፍሪ፣ ኣብ ውሽጢ ቀዳሞት ሽዱሽተ ኣዋርሕ ናይ 2016 ብጠቕላላ 599 ነፍሰ ጾራት ኣብ ትካላት ጥዕና ብሓገዝ ሰብ ሞያ ከም ዝሓረሳ፣ ሕማም ዓሶ ድማ ብ89 ሚእታዊት ከም ዝጎደለ በሪሆም። ሓላፊ ኣሃዱ ሚኒስትሪ ጥዕና ኣቶ ገብረመስቀል ገብረሂወት፣ ብውህደት ህዝቢ፣ ሰብ ሞያ ጥዕናን ወከልቲ ጥዕና ዓድን ዘተባብዕ ገስጋስ ከም እተመዝገበ፣ እንተኾነ ግን እዚ ኣኻሊ ስለ ዘይኮነ ንዝያዳ ኣድማዒ ስራሕ ሕጽረታቶም ክማልኣሎም ኣዘኻኺሮም። ኣካያዲ ስራሕ ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብወገኑ፣ ጥዕና ዜጋታት ንምውሓስ ዝያዳ ዕዮ ከም ዝሓትት ብምጥቃስ፣ ነዚ ንምዕዋት ምምሕዳር ንኡስ ዞባ ካብኡ ዝሕተት ንምምላእ ዘለዎ ቅሩብነት ኣረጋጊጾም። ተሳተፍቲ ብወገኖም ንዝበለጸ ውጽኢት ዘይተጠርነፋ ዓድታት ክጥርነፋ፣ ንሕሙማት እተመላልስ ኣምቡላንስ ክትምደብ፣ መሳርሕታት ጸሓያዊ ጸዓት ክዋደድ፣ ኣብ መደበር ጥዕና ከርመድ መጸበይ ነፍሰ ጾራትን ሓራሳትን ክህነጽ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኣብ መዛዘሚ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተብርሃን ሰሎሞን ኣብ ዘስምዖ ቃል፣ ኣብ ምምዕባል ዓቕሚ ሰብ ዝግበር ዘሎ ወፍሪ ኣድማዒ ውጽኢት ይርከቦ ከም ዘሎ ጠቒሱ፣ ብዘይ ተሳትፎ ሕብረተሰብ ክዕወት ዝኽእል ጥዕናዊ ንጥፈት ስለ ዘየለ፣ ኣበርክቶ ኣመሓደርትን ህዝብን ክዓዝዝ ጸዊዖም። ሰላም ክቡራት ተዓዘብትና፣ ንሎሚ ቀዳም 13 ነሓሰ ዝተዳለወ ዕለታዊ ዜና ስፖርት እንሆ። ኣብ ከተማ ብራዚል ሪዮ ኮይኑ ንኹሉ ልምምዳትን ዘሎ ሃዋህው ናይ ኣትለታትን ጸብጻብ ከቕርበልና ዝቐነየ ጋዜጠኛና ክብረኣብ ተስፋሚካኤል፣ ሕጂ እውን ነቲ ሎሚ ለይቲ ኣብ ሰዓታት 3:30 ዝካየድ ውድድር ኣመልኪቱ ጸብጻብ ሰዲዱልና ኣሎ። ንምሉእ ትሕዝትኡ ተኸታተልዎ። ኣብ ውድድራት ኦሎምፒክ ሪዮ 2016 ልዑል ተወዳዳርነት ክረኣየሉ ትጽቢት ዝግበር ናይ ደቂ ተባዕትዮ ናይ 10,000 ሜትሮ ናይ ጉያ ውድድር እዩ። ኣብዚ ውድድር እዚ ልዑል ስምን ዝናን ተሰኪሙ ዘሎ እንግሊዛዊ ሞ ፋራሕ እዩ። ፋራሕ ኣብ 2012 ኣብ ለንደን ኣብ ዝተኻየደ ናይ 10,000 ሜትሮ ውድድር ጎብለልነቱ ኣረጋጊጹ ዝነበረ ኣትለት ክኸውን እንከሎ፣ ዝሓለፈ ዓመት ኣብ ቤጂንግ ቻይና ኣብ ዝተኻየደ ውድድር እውን ንሓያል ብድሆ ኬንያውያን በሊጹ ተሸላሚ ወርቂ መዳልያ ክኸውን ክኢሉ ከም ዝነበረ ኣይርሳዕን። ኣብ ናይ 10,000 ሜትሮ ሞ ፋራሕ ኣብ 2011 ኣብ ደጉ ደቡብ ኮርያ ድሕሪ ዝወረዳ ስዕረት ክሳብ ሕጂ ኣብ ዝኾነ ዓቢ ኣህጉራዊ ውድድር ተሳዒሩ ኣይፈልጥን እዩ። ኣብ ናይ 5,000 ሜትሮ ውድድራት እውን መወዳድርቲ ዘይብሉ ፋራሕ ኣብዚ ናይ ሎሚ ዓመት ናይ ኦሎምፒክ ውድድራት እውን ቀንዲ መወዳድርቱ ኬንያዊ ጆፍሪ ካምዎሮር ክኸውን ትጽቢት ተገይሩ ኣሎ። ኣብ ዝሓለፈ ዓመት ድርብ ናይ ዓለም ናይ ጉያ መሮርን ናይ ፍርቂ ማራቶን ሻምፒዮን ዝኾነ ካምዎሮር ዝሓለፈ ዓመት ኣብ ቤጂንግ ኣብ ዝተኻየደ ናይ ዓለም ናይ 10,000 ሜትሮ ናይ ሻምፒዮና ውድድር ንፋራሕ ተኸቲሉ ካልኣይ ደረጃ ሒዙ ዝነበረ ኣትለት እዩ። እዞም ክልተ ኣትለታት ኣብ ካርዲፍ ዓባይ ብሪጣንያ ኣብ ናይ ፍርቂ ማራቶን ናይ ዓለም ናይ ሻምፒዮና ውድድር ኣብ ዝተረኽብሉ ካምዎሮር ብዓብላሊ ብቕዓት ቀዳማይ ኮይኑ ተዓዊቱ ጥራይ ዘይኮነ ንፋራሕ ክስዕረሉ ዝኽእል ስልቲ እውን ከም ዝረኸበ ተንተንቲ ኣትለቲክስ ይገልጹ። ኣብዚ ጉዳይ እዚ ከም ዓቢ ኣርእስቲ ዝግለጽ ካምዎሮር ካብ ደቂ ጋንቱ ዝረኸቦ ሓገዝ እዩ። ኣብ ዝሓለፈ ናይ ዓለም ናይ ኣትለቲክስ ሻምፒዮና ኣብ ቤጂንግ ምስ ካምዎሮር ብምዃን ፖል ታንዊን በዳንካሪ ኦኪኔም ንኬንያ ወኪሎም። ኣብዚ ናይ ሪዮ ዲ ጄኔሮ ውድድር እውን ሰለስቲኦም ንኬንያ ክውክሉ ምዃኖም ተነጊሩ ኣሎ። ኣብቲ ውድድር ሳልሳይን ራብዓይን ደረጃ ሒዞም ከም ዝነበሩ ዝዝከር ኮይኑ፣ ኪኖቲ ንካምዎሮር ዝገበሮ ሓገዝ እቲ ኣትለት ተዘርሓጠ እንተበለ እውን ቦትኡ ናይ ምትካእ እኹል ብቕዓት ሃኒጾም ዘለዉ ሓያላት ኣትለታት ምዃኖም ይንገር። ናይ ሎም ዓመት ናይ 10,000 ሜትሮ ኣዝዩ ሓያል ምትላኽ ዝረኣየሉ መድረኽ ክኸውን ትጽቢት ተገይሩሎም። ኬንያውያን ኣትሌታት ነቲ ውድድር ካብ ፈለሙ ፈጣን ከም ዝኸውን ብምግባር ንሓይሊ እንግሊዛዊ ሞ ፋራሕ ብድኻም ናብ ርብሖም ከውዕሉ ኣብ ቅጽበታዊ ውድድር ሓያል ብቕዓት ዘለዎ ፋራሕ ንናህሪ ናይቲ ውድድር ተጻዊሩ ኣብ መወዳእታ ኣብ ዓወት ክበጽሕ ከቢድ ጥምጥም ክኸውን ምዃኑ ፍሉጥ ይመስል። ኣብ ተጸዋርነት ልዑል ዓቕሚ ዘለዎም ኤርትራውያን ኣትሌታት ንናህሪ ናይቲ ውድድር ከም ዝሕል ጌርካን ውድድር ካብ ፈለሙ ፋሕፋሕ ከም ዝኣትዎ ብምግባር ንመወዳድርቶም ንምርታዕ ኣብ ዕላምኦም ኣትዮም ኣለዉ። ኣብ ውድድራት 10,000 ሜትሮ ዝተመዝገበ ናይ ዓለምን ናይ ኦሎምፒክን ክብረ ወሰናት ክልቲኡ ናይ ኢትዮጵያዊ ኣትሌት ቀነኒሳ በቀለ እዩ። ቀነኒሳ ንዓለማዊ ክብረ ወሰን ኣብ 2006 ኣብ ብራስለስ ቤልጅም ኣብ ዘካየደ ውድድር ብ26 ደቂቕን 17 ካልኢትን 53 ንኡስ ካልኢትን ናይ ኦሎምፒክ ናይ 10,000 ሜትሮ ክብረ ወሰን ድማ ኣብ ቤጂንግ ኣብ ዘካየደ ውድድር ብዘመዝገቦ ናይ 27 ደቂቕን 01 ካልኢትን 17 ንኡስ ካልኢትን ግዜ ጨቢጥዎ ኣሎ። ኣብዚ ናይ ጽባሕ ዘወግሕ ለይቲ ዝካየድ ውድድር ሓያል ተወዳዳርነት እንተ ደኣ ተራእዩ፣ እቲ ናይ ኦሎምፒክ ክብረ ወሰን ክስበር ከም ዝኽእል እዩ ግምታት ዘሎ። እቲ ዝዓበየ ዓለማዊ ክብረ ወሰን ግን ኣቀላጥፍቲ ኣብ ዘይብሉ ውድድር ክስበር ዘሎ ተኽእሎ ኣዝዩ ጸቢብ ምዃኑ እዮም ተንተንቲ ዝገልጹ። እዚ ከምዚ ኢሉ እንከሎ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ኦሎምፒክ ሪዮ ደ ጀኔሮ ብራዚል ንዝሳተፉ ዘለዉ ኣትሌታት ኣብታ ከተማ ብኣካል ተረኺቡ ኣተባቢዑ። ኣብቲ ኣብ ቁሸት ኦሎምፒክ ዝተኻየደ ርክብ ኣምባሳደር ዘመደ፣ እቶም ስፖርታውያን ዝተፈላለዩ ስፖርታዊ ብድሆታት ሰጊሮም ኣብዚ ውድድር ክሳተፉ ምኽኣሎም እቲ ዝዓበየ ዓወት ምዃኑ ድሕሪ ምግላጽ፣ ንሃገርካ ኣብ ከምዚ ዝኣመሰለ ተባሃጊ ኣህጉራዊ መድረኽ ምውካል ዓቢ ኣጋጣሚ እዩ ድሕሪ ምባል፣ እቲ ቀዳማይ ብድሆ ሰጊርካ ዝርከብ ዓወት ንምሕፋስ ዝከኣለኩም ከም እትጽዕሩ እምንቶይ ልዑል ኮይኑ፣ ህዝብን መንግስትን ኤርትራ ድማ ኣብ ጎንኹም ከም ዘለዉ በዚ ኣጋጣሚ ከረጋግጸልኩም ይፈቱ ኢሉ። እቶም ኣትሌታት ብወገኖም ኩሉንትናዊ ምድላዋት ኣጻፊፎም ካብ ሃገር ከም ዝተበገሱ ድሕሪ ምግላጽ፣ ተሪፉ ዘሎ ኣብ ውድድራት ኣንጸባሪቕካ ምውጻእ ጥራይ እዩ ክብሉ ገሊጾም። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።